ካብ መዓልታት ሓደ ንግሆ ሓደ ወኻርያ ብጫካ ይሓልፍ ነበረ። ኣዝዩ ጠምዩ ስለ ዝነበረ ኸኣ ገለ ዝብላዕ የናዲ ነበረ። ኣብ ሓንቲ ገረብ ኣብ ላዕሊ ሓንቲ ኳኽ ረኣየ። እታ ኳኽ ኣብ ኣፋ ቁራስ ፈርማጆ ሒዛ ነበረት። ፈርማጆ ኣዝየ ዝፈቱ፣ ኢሉ ሓሰበ። ከም ዝመስለኒ ቁርሰይ ረኺበ ኣለኹ፣ ግን ብኸመይ ከርክባ ይኽእል? እንዳበለ ደጋጊሙ ሓሰበ። ብድሕሪኡ ሓደ ጽቡቕ ሓሳብ መጻሉ። ኣሃ፣ ከም ትዛረብ ክገብራ እየ፣ ድማ በለ። ከይዱ ኣብ ትሕቲ እታ ገረብ ኮፍ ኢሉ ናብታ ኳኽ ጠመተ። ከመይ ሓደርኪ ወይዘሮ ኳኽ? በላ። ሎሚ ኣዝዩ ደስ ዝብል መዓልቲ እዩ፣ ኣይመስለክን? በላ ደጋጊሙ። እታ ኳኽ ንታሕቲ ናብቲ ወኻርያ ጠመተት። ወላ ሓንቲ ቃል ግን ኣይተዛረበትን። ከመይ ሓደርኪ እኮ እየ ዝብለኪ ዘለኹ፣ በላ። እታ ኳኽ ግን ስቕ በለት። ትሰምዕኒ ዶ ኸ ኣለኺ ኢኺ? ምናልባት ኣብቲ ላዕሊ ኾንኪ ክትሰምዕኒ ትኽእልን ኢኺ መስለኒ። እታ ኳኽ ኣዝያ ተጠራጠረት። ግን ነታ ፈርማጆ ኣብ ኣፋ ከረው ኣቢላ ሒዛ ስቕ በለት። እቲ ወኻርያ፣ ኦ፣ እዚ ቀሊል ኣይኮነን፣ ኢሉ ሓሰበ። ግን ተስፋ ኣይቆረጸን። ነታ ኳኽ ፍሽኽ በላ። ከምዚ ድማ በላ። ንስኺ ናይ ብሓቂ ካብ ኩለን ኣዕዋፍ ዝጸበቕኪ ኢኺ። ክንቲታትኪ ኣዝዮም እዮም ዘንጸባርቑ። የዒንትኺ ኣዝዮም ማራኽቲ እዮም። መትኮብኪ ከኣ እሞ ኣቤት፣ ኣዝዮም ደስ በሃልቲ እዮም። በቃ ኩሉ ነገርኪ ፍጹም እዩ፣ በላ። ይኹን እምበር ገና ወዮ ኳኽ ወላ ሓንቲ ኣይመለሰትን። ስለዚ እቲ ወኻርያ ኣስዒቡ፣ ወይዘሮ ኳኽ፣ ንገርኒ እስኪ፣ እቲ ድምጽኺ ኸ ዘደንቕ ድዩ? ኣዝዩ ሰሓቢ ድምጺ ከም ዘለኪ ብዕላል ሰሚዐ ኣለኹ። እስኪ ዘምርለይ፣ በቃ ሓንቲ መዝሙር ጥራይ። ብድሕሪኡ ንስኺ እታ ዝበለጸት ዑፍ፣ እወ፣ ንግስቲ ኩለን ኣዕዋፍ ምዃንኪ ንኹሉ ክነግር እየ፣ በላ። እዚ ነታ ኳኽ ኣዝዩ ደስ ኣበላ። ጥዑም ድምጺ ከም ዘለዋ ኩሉ ሰብ ክፈልጥ ደለየት። ንግስቲ ኩለን ኣዕዋፍ ምዃና እውን ኩሉ ሰብ ክፈልጥ ደለየት። ቁሩብ ድማ ፍሽኽ በለት። ጸኒሓ ኸኣ ኣዝያ ፍሽኽ በለት። ቀጺላ እታ ትፈትዋ መዝሙር ነቲ ወኻርያ ንኽትዝምረሉ ኣፋ ከፈተት። ቆብ፣ እታ ፈርማጆ ካብ ኣፋ ወዲቓ ትኽ ኢላ ኣብ ኣፍ ናይቲ ወኻርያ ኣተወት። ብሓንቲ ግዜ እውን ኣውረዳ። ኣሰይ! ናይዚ ምቁር ቁርሲ የቐንየለይ ወይዘሮ ኳኽ። ብሩኽ መዓልቲ ኸኣ፣ በላ እቲ ወኻርያ። እንዳሰሓቐ ድማ ከደ። እዛ ዛንታ ቋንቋ ትግርኛ እንዳምሃረት፣ ጎኒ ጎኒ ድማ ኣብ ህይወት ውደሳ ምስ ዝመጸና፣ ድሕሪ እቲ ውደሳ ገለ መጻወድያ ከም ዘሎ ተገንዚብና ክንጥንቀቕን ውደሳ ክንሃድን ከም ዘይብልናን እያ ተረድኣና። ንሕና እውን ጽቡቕ ነገር ንዝገበሩልና ከነመስግኖም ደኣ እምበር ክንውድሶም የብልናን። ኣብ ቀጻሊ ብኻልእ መደብ ክሳብ ንራኸብ ሰላም ቅነ።